ዝኸበርኩም ሰማዕትና ከመይ ተቐንዩ ኣብ ህይወትኩም ጥዕና ኣብ ስራሕኩም ድማ ኣሳልጦና ተመነና ንሎሚ እውን ከምቲ ልሙድ መደብ ካብዝን ካብትን ሒዝናልኩም መፂና ኣለና ምሳና ጽንሑ ልዕሊ $100 ቢልዮን ክሳራ ዘስዓበ ቅርሰና መርበብ ሓበሬታ ኣብ ኣሜሪካ ዝመደበሩ ኣገልግሎት ዜና ኣሶሺየትድ ፕሬስ ብመንገዲ መርበብ ሓበሬታ ትዊተር ኣብ ዝዘርግሖ ዜናታቱ ኣብ ቤተ መንግስቲ ዋይት ሃውስ ቦምብ ተተኪሱ ዶናልድ ትራምፕ ቆሲሉ ዝብል ህፁፅ ዜና ድሕሪ ምዝርግሑ ኣብ ብርካውያን ዕዳጋታት $10 ቢልዮን ክሳራ ስዒቡ ድሒሩ ከም ዝተረጋገፀ ነቲ መንገዲ ትዊተር ብጽሑፍ ዝተላእከ ህፁፅ ዜና ንኮዳት ኣሶሺየትድ ፕሬስ ሴሮም ዝኣተዉ መንነቶም ዘይተፈለጡ ክኢላታት ኮምፒተርዮም ዘርጊሖሞ በቲ ናይ ሓሶት ዜና ብዙሓት ሰባት ከም ተደናገሩን ብፍላይ ኣብ ብርካውያን ዕዳጋታት ኣብ ውሽጢ 2 ደቓይቕ ጥራይ ናይ ልዕሊ $100 ቢልዮን ምንቁልቋል ከም ዘስዓበን ማዕከን ዜና ቴሌግራፍ ሓቢሩ ገለ ማዕከናት ዜና እውን ነቲ ሓበሬታ ካብ ኣሶሺየትድ ፕሬስ ተቐቢለን ከጋውሕኦ ከም ዝተሰምዓ ተፈሊጡ ኣብ ዋሽንግተን ዝመደበራ ሓላፊት ናይቲ ኣገልግሎት ዜና ጁሊ ፔስ እቲ ዜና ብጋዜጠኛታት ናይቲ ትካል ዝተላእከ ዘይኮነስ ንኮዳት ናይቲ ትካል በሲዖም ብዝኣተዉ ክኢላታት ዝተጻሕፈ ናይ ፈጠራ ወረ ከም ዝኾነ ኣረዲኣ ሶርያዊ ኤሌክትሪንያዊ ሰራዊት ዝተባህለ ጉጅለ ወይ ውልቀ ሰብ ነቲ ኣብ መርበብ ሓበሬታ ኣሶሺየትድ ፕሬስ ተፈጸመ መጥቃዕቲ ኮምፒተር ባዕሉ ከም ዘካየዶ ምግላጹ ቴሌግራፍ ብተወሳኺ ሓቢሩ ኣንስቲ ንሰብኡተን ዝሃርማሉ ፌስቲቫል ህንዲ ኣብ ዓለም ብብዝሒ ብእተአንግዶም ፌስቲቫላት ኣብ ቅድሚታ ትስራዕ ሎሚ ኣብ ህንዲ ካብ ዝካየዱ ኣንስትን ሰብኡተን ዝሃርማሉ ፌስቲቫላት ወስከነብል እዚ ፌስቲቫል ዳርጋ ኣብ ኩለን ገጠራት ህንዲ ዝካየድ ኣብ መላእ ዓለም ብደቂ ኣንስትዮ ሰፊሕ ተቐባልነት ዘለዎ ፌስቲቫል እዩ ኣብ ወርሒ ሕዳር ኣብ ቀዳመይቲ ሰሙን ሰሉስ ኩለን ደቂ ኣንስትዮ ናይታ ፌስቲቫል ተካየድ ቁሸት ትርር ዝበለ በትርን ኩርማጅን ሒዘን ኣብ ቅርዓት ተዓዲ እከባ ነፍሲ ወከፍ ሰበይቲ ድማ ንበዓል ቤታ ብኳሌትኡ ብምሕናቕ ናይ 0 ሰዓት ትጽበ እተን ዘይተመርዓዋን ሰብኡተን ብሞት ዝተፈለይወን ድማ ከበሮ ሒዘን ብሓደ ጸግዒ ይኾና ኣብ መንጽረን ድማ እቶም ከምእን ዘይተመርዓውን ኣንስቲ ዘይብሎምን ደቂ ተባዕትዮ ደው ይብሉ እታ ብዕድመ ዝዓበየት ኣደ እልል ብምባል ናይ ጀምር ትእዛዝ ድሕሪ ምሃባ ነፍሲ ወከፍ ሰበይቲ ንበዓል ቤታ ንፍርቂ ሰዓት ዝኣክል ብዝሓዘቶ ክትስሃሎ ትጅምር ሽዑተን ኣብቲ ፌስቲቫል ክሳተፋ ዘይፍቀደን ደቂ ኣንስትዮ ኣጆኺ ከምቲ ዓመት ሙሉእ ዘዋረደክን ተኸኽ ዘበለክን በልዮዳ ብምባል የተባብዓኣ እቶም ኣብቲ ፌስቲቫል ክሳተፉ ዘይፍቀዶም ደቂ ተባዕትዮ ድማ ንኹለን ደቂ ኣንስትዮ ብምጽራፍን ብምዝላፍን ሕርቃነን ጥርዚ ከም ዝበጽሕ ይገብሩ እቲ ዝተመደበ ሰዓት ምስ ኣኸለ እተን ኣብታ ቁሸት ዘለዋ ደቂ ኣንስትዮ ብሙሉአን ኣባትርን ድስቲ ኩስኩስቲ ብምሓዝ ነቶም ደቂ ተባዕትዮ ካብ ዓዲ የሳጉግኦም ፀሓያ ምዕራባ ድማ እቶም ደቂ ተባዕትዮ ምሕረት ብምልማንን ምእዙዛት ክኾኑ ቃል ብምእታውን ናብቲ ቅርዓት ድሕሪ ምምላስ ክሳብ ፀሓይ ትበርቕ ብሓባር ይዘናግዑ ኣብዚ ፌስቲቫል ዘይተሳተፈ ወዲ ተባዕታይ ዓመት ሙሉእ ኣብ ውራያትን ካልእ ኣጋጣሚታትን ይጸረፍ ደቂ ተባዕትዮ ክህረሙ እንከለዉ ርጉድ ዝበለ ጃኬት ክኽደኑ እኳ ዝፍቀዶም እንተኾነ ከም ምልክት ፍርሒ ስለ ዝቑፀር ግን ኩሎም ጥራይ ዝባኖም እዮም ዝመፁ ኣብዚ ፌስቲቫል ዝተሳተፈ ሰብኣይ ንሰበይቱ በዚ ፌስቲቫል ኣሳቢቡ ክፈትሓ ኣይፍቀዶን እዩ ብተወሳኺ እቶም ኣብ መስርሕ ምፍታሕ ዝርከቡ መጻምቲ እውን ክሳተፉ ይኽእሉ እዮም ንሳቶም እቶም ናይ መስተውልፋት ደቂ ተባዕትዮ ድማ ኣንስቶም ሕንአን ንኽፈድያ ሕርሕራይ ገይረንን ዝድክርኦም ዘይምርዕዋት ጥራይ ትጽዕን ባቡር ዝቐረበት ከተማ ርእሰ ከተማ ቼክ ሪፐብሊክ ዝኾነት ፕራግ ንዘይተመርዓው ሰባት ጥራይ ተገልግል ፍሊት ባቡር ኣዳልያ ምህላዋ ሓቢራ እታ ንሓደ ኩባንያ ህዝባዊ መጓዓዝያት ሃገር ተሰኒዓ ባቡር ፍቕሪ ዝብል ስያመ ተዋሂብዋ ዘሎ ባቡር ኣብ ዝመጽእ ዓመት ስርሓ ብወግዒ ክጅምር መደብ ተታሒዝላ ኣሎ እንትርፎ መጻምንቲ ዘይብሎም ሰባት
ምርዕዋት ይኹኑ ሕጽያት ክሳፈርዋ ፍጹም ኣይፍቀደሎምን እዩ። ቀንዲ ዕላምኡ ከዓ እቶም መጻምድቲ ንምርካብ ዝሽገሩ ሰባት ብዝቐለለ ኣገባብ ዝሳነዮም ኣፍቃር ረኺቦም ኣብ መርዓን ሓዳርን ንኽበጽሑ እዩ። ብኣመለኻኽታ ምምሕዳርታ ከተማ እታ ባቡር ከፍቅሩን ክፍቀሩን ዝደልዩ ሰባት ከም ድልድል መራኸቢ ኮይና ከተገልግል እያ። እቲ 2754 ነዊሕ መሳልል ዝሓኾረ መንእሰይ ዝበዝሐ መሳልል ብብሽክሌታ ዝሓኾረ ሰብ ተባሂሉ ክብረ ወሰን ሒዙ ዘሎ ክርስቲያን ሃርባ ዝተባህለ ወዲ ፖላንድ እዩ። ንሱ 2754 መሳልል ዘለዎ ደርቢ ብምሕኳርዩ ነዚ ክብረ ወሰን በቂዑ። ሃርባ ነዚ ዝተጠቕሰ መሳልል ንምሕኳር 1 ሰዓትን 21 ደቂቕን 53 ካልኢትን ወሲድሉ። ጓል 15 ዓመት ወናኒት $1,000,000 ኣሜሪካዊት ማሴን ሮቢንሰን ቆልዓን ከላያ ኣብ ዓውዲ ንግድና ነጠፈት ገዚፍ ርእሰ ማል ክትውንን ዝኸኣለት። ሕጂ ዕድሚዓ 15 ዓመት ኣቢሉ ይኸውን። ቅድሚ 2 ዓመት ኣቢሉ ይኸውን ጀመረቶ ስራሕ ንግዲ ኣብ ኣሜሪካን ወፃኢ ሃገራትን ሰፊሕ ዕዳጋ ተቆጻጺራ ትርከብ። ማሴን ሮቢንሰን ካብ ባዶ ከም ዝጀመረት እያ ትገልጽ። ሰባት ኣብ ምዝናይ ከለዉ ዝወዲዎ ሸበጥ ብምሻጥ የጀሚረውን ትብል። በብቁሩብ ገንዘብ ምስ ኣከበት ድማ ዝተፈላለየ ሕብርን ቅርጽን ዘለዎ ሸበጥ ዘፍሪ ትካል ክትምስርት ክኢላ። ንኹሉ ፍርያታ ብኮምፒተር ተሓጊዛ ባዕላ ቅርጽን ውጥንን ከም ተውጻሉ ትገልጽ። ኣብ መሸጣውን ኢንተርነት ከም ትጥቀም ትሕብር። ንሳ ኣካያዲት ስራሕ ናይቲ ትካል ብምዃን ኣኼባታት ትመርሕ፣ ምስ ምኩራት ነጋዶ እናተራኸበት ፍርያታት ተላልን ባዕላ ዋጋን ዕዳጋን እውን ትገብር። ንሳ ዝወነነቶ ብቕዓት ኣብ ሓደ ንኡስ ዕድሚኡ ሰብ ክትረክብ ትጽቢት ዘይግበር እዩ ይብሉ መሻርኽታ። እዛ ብቆልዓ ንንግዲ ዝተዋፈረት መንእሰይ ናይ $1.2 ሚልዮን ሃብቲ ከም ዝወነነት እዩ ዝጥቀስ። እዚ ኩሉ ሃብቲ ክትእክብ እንከላ ድማ ጎኑ ጎኑ ኣካዳሚያዊ ትምህርታ እናቐጸለት ብምዃኑ ኣቓልቦ ብዙሓት ስሒባ ትርከብ። ኒውዚላንድ ዝገደመ መራሒ መኪና። ኣብ ኒውዚላንድ ሓደ ወዲ 105 ዓመት ሽማግለ ገና መኪና ይመርሕ ብምህላው ኣቓልቦ ሓያሎ ወገናት ስሒቡሎ። እቲ ኣብ 1908 ዝተወልደ ቦብ ኤድዋርዶስ ዝተባህለ ናይ ዕድመ በዓል ጸጋ ገና ወዲ 17 ዓመት እንከለዩ ኣብ 1925 ቀዳማይ መምርሒ ፍቓድ ኣውፂኡ። ካብ ሽዑ ኣትሒዙ ድማ ክሳብ ሕጂ ከይቋረጸ መኪና ክመርሕ ጸኒሑ። ኣብ ህይወቱ ምሉእ ሓንሳብ ጥራይ ናይ ምግጫው ሓደጋ ከም ዘጋጠሞ ዝግለጽ ኤድዋርዶስ ንነፍሱ እንትርፎ ከም መንእሰይ ከም ኣረጊት ጠሚትዋ ከም ዘይፈልጥ ይሕብር። ብሕጂ እውን ገና ንሓያለ ዓመታት መኪና ክመርሕ ብምባል ከዓ ናይ እርጋን ኮነ ናይ ድኻም መንፈስ ከም ዘይብሉ ከዓ የረድእ። ንሱ ናብቲ ካብ ገዝኡ 15 ኪሎ ሜትር ዝርሕቀቱ መኽዘን ድኳኑ መዓልታዊ 3 ግዜ እዩ ብዘይ ዝኾነ ጸገም ዝመላለስ። ኣብ ኒውዚላንድ ሓደ መራሒ መኪና ብኩነታት ጥዕንኡ እንተዘይኮይኑ ብምኽንያት ደረጃ ዕድሚኡ መኪና ካብ ምምራሕ ከቋርጽ ኣይግደድን እዩ። ደረጃ ዕድሚኡ ብዘየገድስ ኩነታት ጥዕንኡ ዘተኣማምን እንተኾይኑ መምርሒ ፍቓዱ ዘግድፎ ኣካል የብሉን። እዚ ኮይኑ ግን ሽማግለታት መራሕቲ መካይን ኣብ ነፍሲ ወከፍ 2 ዓመት ጥዕንኦም ክምርመሩን ብሕጊ ትራፊክ እታ ሃገር ይግደዱ እዮም። እግሩ ብኸልብና ተበልዐ ዘይተበራበረ ኣሜሪካዊ። ኣብ ኢንዲያናፖሊስ ሕቡራት መንግስታት ኣሜሪካ 6 ወርሒ ዝዕድሚኡ ከልቢ ዋንኡ ደቂሱ እንከሎ 2 ጻብዕ ናይ ጸጋመይቲ እግሩ ከም ዘቆርጠሞ ማዕከን ዜና UPI ሓቢሩ። ወዲ 46 ዓመት ሮጀር ብራውን ዝሓለፈ ረቡዕ ወጋሕታ ምስ ተበራበረ እግሩ ብደም ተሓጺባ ጸኒሓቶ። ንሱ ኣካላቱ ዝኣክል ክሳብ ዝብላዕ ክበራበር ወይ ክፍለጦ ብዘይምኽኣሉ ገና መልሲ ዘይተረኽቦ ጽውጽዋይ ኮይኑሎ። ብራውን ብሰንኪ ሕማም ሽኮር ዝሰዓበ ቆስሊ ኣለዎ። ኩሉ ግዜ ከዓ
قسلو حاكمون بقبو شافينو نيوزرق اسنيرو أبتالي تتياغن كومو أي جبرن تخاس مسوصرو اتخلبي أب عبايتو تساقاميت أقرون زنبرت قسلي كالحسا جميرو باب أوروب دما نامو قرطاما ساقيرو دحرت فتامة روجر براون رديت تسويعنا بهوسبيتال كخيرن كله اتخلبي دما ببوليس كتمات وسيدو ناي حمام عبود كلبي مرمراي قبرلو اللو اتجيغا ناتيو زبل روجر براون نتخلبا أزيو سلازفكرو كأطلو خمزيكونه وكوارا بقبو ككناخنون كعبيون مخانو قليت اللو كلبي سبكنا كسنبر سقا سبك بلع قدم حجي تسامعو خمزي فلت اتمنجي آمو وداعتا قليتو كلتا معالتات أوشت بحرز تنحى نيجيرياوي هاريسون أوكينا زدابه لنيجيرياوي ناي مركب كشان مقبيو اتانسو سرحالا مركب بعسران شدشتن قنبوت بزقات أما خبيد معبل أب أتلانتيكا وكيانوس تحيلام اتوما وشت أزنبورو 17 دما مساء دحرت فتامة ناي بحري ناي دحنت سرحتنياتات 10 ريساتات رخيبوم حدا سبقن ريسو أي ترخبن أوكينا كم سابو دحر متحالو عوشت بحري أقدما استحالت سبربار مركب تاني حاتوم أبعد ما تعاقبو أيتموت سبولو أوكينا كابتا استحالت مركب تبقيسو نابلع لبحر زخي تبو رخيبو بو الناس تنفسر ما نخلتا معالتات أوشت بحري بهوات كأنيو تصبو عدل كوينوخا بعسران شمونتن قنبوت كلتا دبوب أفريقاوين حنبستي بأقات آمي رخيبو مو كوينو دما كابتوشت بحري محيقوم كدحنو كيلوم أفتسوم تسألماتي نيرب ناي هوتي موداتا مخانو دما دمديمة እታዝ ነበርኩ ቦታ ማይ ክትመልያ ዝብል እምነት ነይሩኒ ጽቡቕ ኣጋጣሚ ኮይኑ ግን ኣይመልኣትን ብወገነይ ካልኣይ ከም ዝተወለድኩ የዝኣምን ኦኪነ ካብቲ ባሕር ድሕሪ ምውፁ ናይ ኣካላቱ ሙቐት ተመዛቢሉ ቆርበቱ ብጨዋ ማይ ተመላሊጡ ስለ ዝነበረ ናብ ሆስፒታል ተወሲዱ ሙሉእ ጥዕና ከም ዝህልዎ ምስ ተገብረ ናብ ቤቱ ተፋንዩ እቲ ናይጄርያዊ በቲ ናይ ባሕሪ ሓደጋ ኣዝዩ ስለ ዝበህረረ ድሕሪ ሕጂ ናብ ባሕሪ ገጸይ ዝኸይድ ኣይመስለንን ይብል ኣብ ካሊፎርንያ ዋጋ 23,000 ካቲም ዝሓዘ ሳንዱቕ ብ$10 ተሸይጣ ኣብ ካሊፎርንያ ሓንቲ ሰበይቲ $23,000 ዝዋጋኣ ካቲም ኣብ ናይ ሰዓት ሳንዱቕ ድሕሪ ምሕባኣ በዓል ቤታ تا صندوق كبر نبرت حيزا خمزلا كيفلتا ب$10 كم زشتا ABC News تبهله مع كنزينا حبيرو قوال 31 عمت راكويل كلوتير سالساي قلعت حارسنا بهوسبيتال قدم مخادا كابتوم اب غزاز غرفتوم دق خلت عمت ماناتو دقان محبايا نتا كاتيم اب صندوق اتياتا خيدا دحر مملاسا نتا صندوق دلياس إيناتام نبعال بيتا مستوكستو كم الشتا نجيروا زحزون زجبطون طفيوني تبل نسام كال زغبرو سلا زينبرني زرنزح نبيعه بعل بيتا عداجيت نايتا صندوق ورقاو زحبرو صقر رأس زلوا غوالن سيت مخانا طرايزو ذكر اتا كاتيم اب ايد قنوعات سبات كتودق امو كتملس تسفا نقبر يبل اتود 38 عمت إيريك نسو $10 انتاي كتكونو إلو نت صندوق كشاطو 5 حالنا جن اتمنج ازهابو زرزراو حابريتا يلن نزموتت أديو أم موديل مكينا جيرو زغبرة مليونر نيجيرياوي مليونر نزموتت ولاديتو أب كبرت مكينا عشيقو بمغبارو قداي معبل تقاومون تأرفن كوينو غنيو اتهابتام سبأي هامر زعينتا مكينا كم صندوق بمتقام نولاديتو زغبرلو مخنيات كتور فوريديس بزح جنزب كبل نتمنج ازاك علىها Amazing Stories Around the World زتباهله مع كنزينا يحتد እቲ ናይጄርያዊ ኣብታ 50 ዶላር ዝተጠቀመላ ናይ ገዛ መኪና ካብ $10,000 ንላዕሊ ነስኒሱ ከም ዝቕበር ምግባሩን ተፈሊጡሎ ሬሳ ወላዲኡ ካብ መቃብር ዝሰረቀ ኣሜሪካዊ ኣብ ከተማ ዲትሮይት ኣሜሪካ ዝቕመጥ ቪንሰንት ብራይት ዝተባህለ ወዲ 48 ዓመት ኣሜሪካዊ ብሕቡእ ንሬሳ ወላዲኡ ካብ ጉድጓድ መካነ መቃብር ፍሒሩ ቅድሚ ምውፅኡ ብቤት ፍርዲ ሃገር ን10 ዓመታት ክእሰር ተፈሪዱ
بمسرت ጸብጻብ CBS እቲ ሰብኣይ ንሬሳ ናይቲ ኣመበል 83 ዓመቱ ዝሞተ ወላዲኡ ካብ መቓብር ፍሒሩ ክሰርቆ ዝወሰነሉ ምኽንያት ምናልባት ዳግማይ ህይወት ዘሪኡ ክበራበር ዝኽእል ተኾይኑ ንምርግጋጽ ኢሉ እዩ። በዚ ኸኣ ነቲ ሬሳ ሓደስቲ ክዳውንቲ ኣልቢሱ ብግቡእ ኣብ መዝሓሊት ማሽን ወይ ፍርጅ ዓቂብዎ ጸኒሑ። ወላ እኳ ፖሊስ እቲ ሰብኣይ ናይ እምሮ ጸገም ከይህልዎ ጥርጣሬታት ተሓዲሩ እንተነበረ ክኢላታት ጥዕና እታ ሃገር ግን ዝኾነ ይኹን ጥዕናዊ ጸገም ከም ዘይብሉ እዮም ኣረጋጊጾም። እቲ ካብ ዝውለድ ጸጉሩ ተቐምቂሙ ዘይፈልጥ መንእሰይ ኣብ 30ታት ዕድመ ዝርከብ መንእሰይ ካብ ዝውለድ ተላጽዩ ከም ዘይፈልጥ እዩ ዝዛረብ። እቲ ኣብ ከተማ ኒውዮርክ ዝነብር መንእሰይ ከም ዝብሎ ጸጉር ርእሱ ከቶ ላማ ኣይሓለፎን። ነቲ 100 ድንግል ዝበሎ ጸጉሩ ብ$600 ክሸጦ ብምሕሳብ ድማ ብመንገዲ ኢንተርነት መዋዓውዒ ዘርጊሕሎ። ጸጉረይ ከም ዝኣዘዝኩሞ ገይረ ክላጽዮ እየ እናተላጸኹን ድሕሪ ምልጻይ ዘርኢ ስእሊ ክሰደልኩም ይኽእል ይብል ንሱ። ብተወሳኺ ኣብ ጸጉሩ ዝኾነ ናይ ሕብርን መለስለስን ኬሚካል ኣቕሪቡ ከም ዘይፈልጥን በዚ ድማ ድንግል ጸጉሪ ኢሉ ከም ዝሰመዮን ይገልጽ። ኣብ ዩኒቨርሲቲ ብራድፎርድ ዝርከብ ኪላ ጸጉሪ ፕሮፌሰር ዴስቶቢን ብወገኑ ጸጉሪ ሰባት ንመስርሒ ሰብ ዝሰርሖ ጸጉርን ካልእን መመላኽዕን ስለ ዝውዕል ኣገዳስነቱ እናዓዘዘ ይመጽእ ምህላው እቲ መንእሰይ ዘቕረቦ መዋዓውዒ ኣወንታዊ ምላሽ ከም ዘይስእን ሓቢሩ።